هاللويا يسوع كريستوس بويتاي قبرنا أملاخ يكون هاللويا እግዚአብሔር አምላክና ንሱ ዓቢ አምላክ እግዚአብሔር ይመስገን በሽም ኢየሱስ ክርስቶስ ጉባኤና ክንጀምሪና እግዚአብሔር ይመስገን እግዚአብሔር አማኸልና ስለዘሎ ለዝዕለት እዚ ስለዝሃበና እግዚአብሔር ስሙ ይባረክ አምላክና እንምልኾ ትልዕል ዝበለ አምላክ ሃሌሉያ መዘናን ተወዳዳርን ዘይብሉ አምላክና ንሱ ዓቢ እግዚአብሔር ይመስገን ኩላህና አብዘለና ያህሊና ጊዜም ቦታን ሰዓትን ዘይፈልየው እግዚአብሔር ዘይሸግሮ አምላክና በኩሉ ይዝርከብ እግዚአብሔር ይመስገን አብዘለና ያኾይና ንጎይታ ክንሰግዲና እግዚአብሔር ይመስገን እግዚአብሔር ዓቢ ኻንበሎን ወድሶ ነዚ ዓቢ አምላክ እግዚአብሔር ይመስገን ሃሌሉያ ተመስገን ነዚ ዕድል እዚ ስለዝሃበና እግዚአብሔር ክብረን ስሙ ይኹን እግዚአብሔር ይመስገን ክቡር አምላክና ሃሌሉያ ንጉስና ሃሌሉያ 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 ክብረና አምላክ ይኹን እግዚአብሔር ይመስገን ቅድሚ አጽቢቅና ናመምልኹ ምእታወና እግዚአብሔር ይመስገን ካብ ቃል አምላክ ከንብብ ደስ ብለኒ እግዚአብሔር ይመስገን ምክንያቱ ተቃል ሐቂ ሁሉ ጊዜ ኣብ ልብና ውሽጥና ሃሌሉያ ዝተሰወረ ኸውን እግዚአብሔር ይመስገን ቃሉ ህያው እግዚአብሔር ይመስገን አምላክና ኣብ ቃል አምላክ ኣብ ሉቃስ ምዕራፍ 12 ኣቢለ ከንብብ እግዚአብሔር ይመስገን ካብ 23 ዘሎ ክብረና አምላክ ይኹን ኢየሱስ ክርስቶስ ንደቀ መዛሙርቱ ክዛረቦም ከሎ ማለት እግዚአብሔር ይመስገን እዚ ቃል እዚ ንአና ድማ ህያው እግዚአብሔር ይመስገን እንታይ ዝብል ንደቀ መዛሙርቱ ድማ በሎም ካብ ምግቢ ህይወት ተዓቢ ካብ ክዳን ውን ስጋ ይዓቢ እሞ ስለዚ ንህይወትኩም ብትበልዕዎ ወይስ ንስጋኩም ብትኽደንዎ ኣይትጨነቁ እብለኩም ኣለኹ ኢሉ ሃሌሉያ ኣይትጨነቁ እግዚአብሔር ይመስገን ጎይታኩም እዩ ዝብል ዘሎ ኣይትጨነቁ ምክንያቱ እነምልኹ አምላክ አማልክቲ ርእሰ ሓያላት ዝኾነ ንምድሪ ብምልእታ ብኢዱ ዝሓዘ ጎይታ ስለ ዝኾነ ብምግቢ ኢሉ ካብ ምግቢ ህይወት ይዓቢ ኢሉ ሃሌሉያ ህይወት ካብ ክዳን ከዓ ስጋ ይዓቢ እሞ ስለዚ ንህይወትኩም ብትበልዕዎ ወይስ ንስጋኩም ብትኽደንዎ ኣይትጨነቁ እብለኩም ኣለኹ ድሓር ትሕት ኢሉ 24 እንታይ ኢሉ ናብ ኳኻት እሞ ኣስተብህሉ ኣምላኽ ይቕልቦም እምበር ኣይዘርኡ ኣይዓጽዱ ማዕከን ውን ወይ ቆፎ የብሎምን ካብ ኣዕዋፍሲ ንስኻትኩም ዶ ግዳ ክንደይ ኣብዚሕኩም ዘይትበልጹ ካባኻትኩም ከ ተጨኒቁ ኣብቲ ቁመቱ ሓንቲ እመት ምውሳኽ ዝኽእል መን ኣሎ ካባኻትኩም ሲ ተጨኒቁ ኣብታ ቁመቱ ሓንቲ እመት ምውሳኽ ዝኽእል ስመን ኣሎ ምክንያቱ ምጭናቕና ንኸንቱ እዩ ማለት እዩ እግዚአብሔር ይመስገን እግዚአብሔር ኣይትጨነቁ ይብል እግዚአብሔር ይመስገን ኣብ ዘለና ያህሊና ኣብ ዝተፈላለየ ንሓልፍ ንህሉ نحلفون على እግዚአብሔር ይመስገን ማዕበላት نحلف ንህሉ እግዚአብሔር ግን ይብለና ኣይትጨነቁ ይብል እግዚአብሔር ይመስገን ካባኻትኩም ዋል በጭንቀት ተጨንቁስ ነታቆሞት እኮ ኩስኸላ ዝኽእል ሰብ የለን ይሉ እግዚአብሔር ይመስገን እገን ምሳሌ ክህብ ከሎ ድማ ዓንበባታት ከመይ ኢሎም ከም ዝዓብዩ ኣስተብህሉ ኣይፅዕሩ ኣይፈትሉን እዮም ሰሎሞን እኳ በቲ ኩሉ ክብረቱ ከም ሓደ ካባታቶም ኣይተኸድነን እብለኩም ኣለኹ አምላክ ነዚ ሎሚ ዘሎ ጽባሕ ግና ናብ እቶን ዝድርበ ሰዓሪ በረኻ ከምዚ ገይሩ ዝኸድኖ ካብ ኮነስ ኣቱም ጉዱላት እምነት ንስኻትኩም ግዳ ከመይ ኣብዚሑ ዘይከድነኩም ኢሉ እግዚአብሔር ይመስገን ንኣኻትኩም ግዳ ከመይ ኣብዚሑ ዘይከድነኩም ኢሉ ሃሌሉያ ንስኻትኩም ከዓ እትበልዕዎን እትሰትይዎን ኣይትደልዩን ኣይትጨነቁን ነዚ ኩሉስ ኣህዛብ ዓለም يدليو يوم مو إذا كله كم زدليو سي أبوهم يفلت إيلو እግዚአብሔር ይመስገን መንግስት አምላክ ዳአድ ለይሉ ወዳታ ሃሌሉያ ታመንሰሪ ታምጪዋ እግዚአብሔር ይመስገን ዳቀንድ ነገር ተድሊያና ነገር ጽድቁን መንግስት አምላኩን ድለዩ ሁሉ ነገር ይመጽኢሉ እግዚአብሔር ይመስገን ስለዚህ ካብት ምንጭናና ካብት ንሐልፎ ብዙ ነገር ዝሕዘና ሐሊፍና መንግስት አምላክ ዳአድ ለዩ
إذا كل دماغ وسخوكم يلو إخواتي مسكن تمسرت كنا تحزننا الله إخواتي مسكن من قست أملاك تصدقون دلائي كهذا كل يوسخوكم يلو إخواتي مسكن تزيد الله حدا نجاري له إخواتي مسكن تزيد الله حدا نجاري إخواتي مسكن بس خاطر من قست أملاك بدلايو إخواتي مسكن تحرم تحت تايل له أتحيدت مقاسة تمنقست كهبك فقد أبوخا يمو آي تفرح بالإخواتي مسكن آي تجنق قبل تانيحو آي تفرح سلزي حواتي بحاجوس نقويتا خنملخو بحاجوس نقويتا خنبار خوينا إخواتي مسكن شنكا تزبلة أوجيدنا إخواتي مسكن زحزنا بزح نجارات كهليو بزح نجارات له لعليو يجن إخواتي مسكن تايلو قاد إخواتي أنت عبخرن من كوني خايلو أبكر مزورة بابيل تحت كوني خا قول كتكوني خايلو إخواتي مسكن هاللويا بدنا حلفو زلنا كله أتقعنا نقويتا نسجد له هاللويا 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 تنسى مايات دبنا زي قلب نبزل مدري زحلي زمك تبروخ يسوس يغنو مسكنا سكا بارخو بتعم دهايكنا تنسى مايا دمنا زي قلب نبزل مدري زحلي زمك تبروخ أملاغي غنو مسكنا سمكا بارخو بتعم دهايكنا هاللويا أو يسوس عبيخا أو يسوس عبيخا عبيغا قويتا عبيغا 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 إخواتي عبيغا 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 تنسى مايا دمنا زي قلب نبزل مدري زحل زمك تبروخ يسوس يغنو مسكنا سمكا بارخو بتعم دهايكنا نتزمكا بارخو نتزمكا يتوس ويتايخا هاللويا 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 نقوسيخا يسوس سجدلك اسكنا فرنا خفيتنا هاللويا عبيخا እግዚአብሔር ንበሎ እስከ ሃሌሉያ ስም ከመ ንዘለዓለም ዝነብር ከመ ዝበለ ንጉስ የለ ልዕሊ ኩሉ ልዕል ዝበልካ ዝወዳደረካ ዘየለ ጎይታ ክብሪ ነመስግነካ ኣለና ንበሎ እስከ ሃሌሉያ ምስጋና ናብ ኣጸዱ ከምዑዝ ሽቶ ይኹን ሃሌሉያ ከናፍርና ከፊትና እስከ እግዚአብሔር አምላክና ንባርከካ ኣለና ንበሎ ብሩኽ መንፈስ ቅዱስ ልዕል ነብለካ ኣለና ንበሎ እስከ ሃሌሉያ ንጉስ ነገስታቲኻ እግዚአብሔር ንሰግደልካ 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 ንሰግደልካ
نسجدلك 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 نعمل بيام لك أبي منقستك زلالم زي مرمر عبيت علوك بعبيت سلطان مني مساسلك من يعد تقعي زرغبكم عاطل عالقا قدوني وزفانك عبي منقصدك زلالم زي مرمر عبيت علوكا بعبيت سلطان مني مساسلك من يعني تقعي زرغب كوفتوي نسغاي غان عيام لامن زوكلك يسوس غويتاي نسغا أملاغ نسخاس نقوسيرا نسخاس مدحنيرا نسخاس Jesus
تمسجن منفس قدوس نخبرك لنا العلي እግዚአብሔር بمحرت كاشفين كان يا እግዚአብሔር عبتنا يزل عالم مصحف ህይወት مزجيب كان يا ጎይታ علت وእግዚአብሔር هللويا አይዘል ዓለም ህይወት وእግዚአብሔር ጽድቅኻን መንግስት አምላክ ካን ክንደል ሁሉ ጊዜ እግዚአብሔር በጸጋኻ ከተረዳና ንጸልለና ጎይታ هللويا ጎይታ ኢየሱስ عغان هبك لنا كل وእግዚአብሔር هللويا تمسجن منفس قدوس هللويا تمسجن هللويا تمسجن آمين منفس قدوس كبرنا عخا يكون እግዚአብሔር هللويا كبر نغويتا يكون እግዚአብሔር ይመስገን هللويا نغويتا خنبار خوينا دغيمنا نغويتا نودسوينا እግዚአብሔር ይመስገን ንጉስ ነገስታት ዝኾነ አምላኽና ህያው ጎይታ እንምልኾ هللويا Money,
بلابوي مدري مسوى الولا ولودي نبل انت تتغاي انت تلمدن انت بتلدوني ردعي زي باللي عوساني تعاد أتقدرلك تبغي بلابوي مدري مسوى الولا ولودي نبل تبرتع بأمن اتزت بيا زدني وغماغا ميدويو عيدتكم تملس حدرغا إلى مزناقو تروغ تسمع غبتا مدى عيدفرات من امتماتا تبرتع بأمن يا حالي الليو اتزادني اني امدوم بزيرو نسنو غابو اكتيابي يا حالي الليو اتزادني اني امدوم بزيرو عبيغا عبي كابتن قبضون العدي عبيغا عبيغا كابتن قبضون العدي بغونتاتنا عيد قمتن بغونتاتنا عيد قمتن عبيغا عبيغا عبيغ عبيغ زمنات كله حياة እግዚአብሔር حياة جنون جنون عب زمنات كله جنون እግዚአብሔር جنون عبي عبي عب زمنات كله عبي እግዚአብሔር عبي عيا
حيال عب زمنات كله حيال እግዚአብሔር حيال بنو عب زمنات كله بنو እግዚአብሔር عندك نبلو زحالفنايو عندك نبلو زساقر كانا عندك نبلو زحالفنايو عندك نبلو زساقر كانا زمال عبي لومي عبي نزل على النسغة عبي تزمروا أي ودان بغلط أبنا زي قلزن عبيغا عبيغا عبيغ كم قلتون الأعلي عبيغا عبيغا عبيغ كافتين قلتون حيال عب زمنات كله حيال እግዚአብሔር حيال قنو عب زمنات كله قنو እግዚአብሔር قنو عبي عب زمنات كله عبي እግዚአብሔር عبي حيال عب زمنات كله حيال لخوي نفتسم زيرتا لخوي نرقيزن عقو لخوي نترسي معزن لخوي نتي عبي قويتا لخوي نفتسم زيرتا لخوي نرقيزن عقو لخوي نترسي معزن نتي عبي قويتا قبله نفتسم زيرتا قبله نرقيزن عقو قبله نترسي كله حياة እግዚአብሔር حياة عبي عب زمنات كله عبي እግዚአብሔር عبي سلطو زمنات كله سلطو እግዚአብሔር سلطون حياة عب زمنات كله حياة እግዚአብሔር عب زمنات كله عبي እግዚአብሔር عبي حيال عب زمنات كله حيال እግዚአብሔር حيال ኢየሱስ ክርስቶስ ጎይታ እግዚአብሔር አምላኽና አምልኽና አይን ጸግቦኒና እግዚአብሔር ይመስገን ሃሌሉያ
እግዚአብሔር አምላኽና ሁሉ ጊዜ ዓቢ ሁሉ ጊዜ ሓያል እግዚአብሔር ይመስገን መወዳድርቲ ዘይብሉ መዳርግቲ ዘይብሉ እግዚአብሔር ሃሌሉያ ከምኡ ዝበለ አምላኽ የለን እግዚአብሔር ይመስገን ንአምላኽ እናወደስና ንአምላኽ እናባረኽና እግዚአብሔር ይመስገን ናፍቲ መዘና ተወዳዳሪ ዘይብሉ ሕያው ዝኾነ ቃል እግዚአብሔር ናብኡ መንፈስ ቅዱስ እናሓውናን ክወ እግዚአብሔር ይመስገን ጌታ ይባርክ አሜን እግዚአብሔር ይመስገን እግዚአብሔር እንደገና እድል ስለዛበና ስሙ ይክበር ካብ ዘለዓለም ንዘለዓለም ክብርን ምስጋናን ንዑ ይኹኖ እንደገና ዛምሸት እዚኣ ዝወሰኸልና እዚ ዕድል እዚ ዝሃበና ንሰማዒ ምስትውዓል ተዛራባይ ጸጋ ዝህብ ጎይታና መድሕና ኢየሱስ ክርስቶስ መንፈስ ቅዱስ እንደገና ማእኸልና ቃሉን ከብራሃልና ንህይወት ክኾነልና ክንጽሊና ቅዱስ ቅዱስ እግዚአብሔር ዘለኻን ትነብርን ዘለዓለማውን ጻድቕን ዝኾንካ ጎይታና መድሕና ኢየሱስ ክርስቶስ ካብ ዘለዓለም ንዘለዓለም ዝመስለካ የለን ዝወዳደረካ የለን ኣዕላፈ ሰማያት ቅዱሳን መላእኽቲ ሰግዱልካ ናይ ጎይቶት ጎይታ ናይ ነገስታት ንጉስ ዝኾንካ ንስኻ ኢኻ እሞ ክብርን ምስጋናን ንህበካ እተሪፉ ዘሎ ግዜ ኩሉ ንዓኻ ሓሊፍና ንህበካ ቅዱስ መንፈስካ ኣብ ማእኸልና ብምልኣት ይመላለስ ኣብ ውሽጥን ኣብ ደገን ነዚ ቃል ዘዳምፁ ኩሉ ብመንፈስካ ክትንክፎም ቃልካ ንህይወቶም ክዛርብ ንዓና እውን ክተብራሃልና ንጽልይ ተሪፉ ዘሎ ግዜ ኩሉ ተረከብ ብክቡር ወድኻ በኢየሱስ ክርስቶስ ስም አሜን እግዚአብሔር ይመስገን ሎም ምሸት እንደገና ምዕራፍ 10 ቀዳማይ ቆሮንቶስ ክሬና ኣብቲ ዝሓለፈ ምዕራፍ 9 ኢና ሎም እንደገና ካብ ምዕራፍ 1 ክሳብ 14 ዘሎ ክፍሊ ክነንብቦ ኢና ምዕራፍ 10 ካብ ኣምልኾ ጣዖት ምጥንቃቕ ከም ዝግባእ ኣሕዋተይ ንኹላቶም ኣቦታትና ደመና ከም ዘጽለሎም ኩላቶም እውን ባሕሪ ኤርትራ ከም ዝተሳገሩ ዘይትፈልጡ ክትኮኑ ኣይፈቱን ኩላቶም ድማ ሰዓብቲ ሙሴ ክኾኑ ብደመናን ብባሕርን ተጠመቑ ኩላቶም ከዓ ሓደ መንፈሳዊ ምግቢ በልዑ ኩላቶም እውን ሓደ መንፈስ ሰተዩ ሓደ መንፈሳዊ መስተ ሰተዩ ከመይ ካብቲ ስዕቦም ዝነበረ መንፈሳዊ ከውሒ ሰትዮም እዮም እቲ ከውሕቲ ከዓ ክርስቶስ እዩ እንተኾነ ብመብዛሕትኦም ኣምላኽ ኣይተሓጎሰን ስለዚ ሬሲኦም ኣብ በረኻ ተበቲኑ ተረፈ እዚ ከዓ ከምቲ ንሳቶም ነቲ እከይ ዝተመነይዎ ንሕና እውን ምእንቲ ኸይንምነይ መለበሚ ኮነና እቲ ህዝቢ ክበልዕን ክሰትን ተቐመጠ ክትፃወትን ተንስአ ዝብል ከም ዝተጻሓፈ ከምቶም ገሊኣቶም መምለኽቲ ጣዖት ኣይትኹኑ ከምቲ ገሊኣቶም ዘመንዝሩ እሞ ብሓንቲ መዓልቲ 23,000 ዝሞቱ ኣመንዝራ ከምቲ ገሊኣቶም ንእግዚአብሔር ዝፈተንዎ እሞ በትማን ዝጠፍኡ ንክርስቶስ ኣይንፈትኖ ከምኡውን ከምቲ ገሊኣቶም ዝዕዘምዝሙ እሞ እቲ ዝቐዝፍ መልኣኽ ዘጥፍኦም ኣይንዕዘምዝም እዚ ኩሉ መለበሚ ክኸውን እዩ ዝበፅሖም ንዓና እቲ መወዳእታ ዘመናት ንዝረኸበና እውን ንተግሳጽ ክኾነና እዩ ዝተጻሓፈ ስለዚ እቲ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ ሰብ ክጾሮ ዘይክእል ፈተና ኣይበጽሓኩምን ኣምላኽ እሙን እዩ ስለዚ ካብ ዓቕምኹም ንንየው ክትፍተኑ ኣይሓድግኩምን እዩ ምጽዋር ምእንቲ ክትክእሉ ግና ምስቲ ፈተናኹም
መዋጽኢ ገይሩልኩም ኣሎ ስለዚ ፍቁራተይ ካብ ምምላኽ ጣዖት ህደሙ ኣብዚ ክፍሊ እዚ ሐዋርያ ጳውሎስ ንቆሮንቶስ ሰብ ካብቲ ዝተዛረቦም ሓደ ነገር እንታይ እዩ ካብ ምምላኽ ጣዖት ክርሕቁ ሐዋርያ ጳውሎስ ነዚ ክዛረብ ከሎ ኣብቲ ናይ ቆሮንቶስ ከተማ እንታይ ዓይነት ናይ ጣዖት ኣምልኾ ከም ዝነበረ ኣብቲ ዝሓለፈ መእተዊ ርኢና ኢና በዓል ኣፍሮዳይት በዓል ኣፖሎ ዝተፈላለዩ ጣዖት ዳርጋ 20 ዝኾኑ ጣዖታት ከም ዝነበሩ ኣብቲ ከተማ መብዛሕትኦም ድማ መምለኽቲ ጣዖት ከም ዝነበሩ ድሓር ናብ ክርስቶስ ገጾም ከም ዝመለሱ ብወንጌል ከም ዝኣመኑ መጽሓፍ ቅዱስ ይነግረና ማለት እዩ ናይ ቆሮንቶስ ቤተክርስቲያን ታሪኽ እዚ ዝነግረና ስለዚ እንታይ ሐዋርያ ጳውሎስ ክብሎም ዝደለየ መምለኽቲ ጣዖት ኣይትኹኑ ማለት ናብቲ ዝገደፍኩሞ ጣዖታት ኣይትመለሱ ዝብሎም ንሰብ ቆሮንቶስ እዚ ድማ ጣዖት ምምላኽ ካልእ ሳዕቤን ከም ዘለዎ ደጋጊሙ ይነግሮም ማለት እዩ እንታይ ይብሎም ኣሕዋተይ ንኹላቶም ኣቦታትና ደመና ከም ዘጽለሎም ኩላቶም እውን ባሕሪ ኤርትራ ከም ዝተሳገሩ ዘይትፈልጡ ክትኮኑ ኣይፈቱኒ ኩላቶም ድማ ሰዓብቲ ሙሴ ክኾኑ ብደመናን ብባሕርን ተጠመቁ ኢሉ ብዛዕባ ኣቦታት ቀደምት እስራኤል ካብ ግብጽ ዝወጹ ብዛዕባኦም እዩ ምሳሌ ገይሩ ዝገልጸሎም ዘሎ እዚ ክትፈልጡ ይፈቱ ምስ ሙሴ ንሙሴ ክስዕቡ ብደመናን ብባሕርን ዝተጠመቁ ኣቦታትና ነይሮም ግን ፈጺሞም ንሙሴ ኣይተኸተልዎን እዩ ኩላቶም ከዓ ሓደ መንፈሳዊ ምግቢ በልዑ ኩላቶም እውን ሓደ መንፈሳዊ መስተ ሰተዩ ከመይ ካብቲ ዝስዕብዎ ዝነበረ መንፈሳዊ ከውሒ ሰትዮም እዮም እቲ ከውሒ እቲ ከዓ ክርስቶስ እዩ ኢሉ ዝዛረብ እንተኾነ ብመብዛሕትኦም ኣምላኽ ኣይተሓጎሰን ስለዚ ረሲኦም ኣብ በረኻ ተበቲኑ ተረፈ እንዳበለ ይዛረብ ማለት እዩ ካብቲ መንፈሳዊ ብልዒ ከም ዝበልዑ ካብቲ መንፈሳዊ መስተ ከም ዝሰተዩ እቲ መንፈሳዊ መስተ ክርስቶስ እቲ ካብቲ ከውሒ ዝወፀ ማይ እቲ ክርስቶስ ናይ ህይወት ምሳሌ ዝኾነ ካብኡ ከም ዝተኻፈሉ ካብቲ ሰማያዊ መና ከም ዝተመገቡ ይነግሮም ግን ብመብዛሕትኦም ኣምላኽ ኣይተሓጎሰን ካብቲ መንፈሳዊ ብልዒ በሊዖም እዮም ካብቲ መንፈሳዊ መስተ ሰትዮም እዮም ግን ብቶም ዝበዝሑስ ኣምላኽ ሕጉስ ኣይነበረን ከምቲ ንፈልጦ ካብቶም ቀዳሞት ካብ ግብፂ ዝወፁ ሰባት ህዝብታት ግብፂ ካብቶም ቀዳሞት ዝነበሩ መን እዮም ዝተረፉ ኢልና ኣብ መጽሓፍ ቅዱስ መልስ ኢልና ተሪእናዮ ኢያሱን ካሌብን እዮም ክልቲኦም እዮም ብቶም ዝበዝሑ ኣምላኽ ኣይተሓጎሰን ዝብለና ዘይተሓጎሰሉ ድማ ምኽንያት ነይርዎ ሐዋርያ ጳውሎስ ኣምላኽ ንምንታይ እዩ ዘይተሓጎሰ ካብቲ መንፈሳዊ ብልዒ በሊዖም እዮም ካብቲ መንፈሳዊ ከውሒ ድማ ሰትዮም እዮም እሱ ድማ ናይ ክርስቶስ ምሳሌ እዩ ድሓር መልስ ኢልና ክንሪኦ ኢና ግን ብዚኣቶም ድማ ኣይተሓጎሰን እንተኾነ መብዛሕትኦም ኣምላኽ ኣይተሓጎሰን ስለዚ ሬስኦም ኣብ በረኻ ተበቲኑ ተረፈ እዚ ከዓ ከምቲ ንሳቶም ነቲ እከይ ዝተመነይዎ እዩ ዝብል ነቲ እከይ ዝተመነይዎ ንሕና እውን ምእንቲ ኸይንምነይ መለበሚ ክኾነና እዩ እቲ ምኽንያት ካብቲ ብሉይ ኪዳን ታሪክ ከምፂኡ ናብ ሓድሽ ኪዳን ከምፅኣሎም ከሎ እንታይ እዩ መለበሚ እሳቶም ነቲ እከይ ከም ዝተመነይዎ ንሕና ድማ ነቲ እከይ ከይንምነይ መለበሚ ክኾነና እዩ ተጻሒፉ እዚ ትምህርቲ እንዳበለ ዝዛረብ መለበሚ ኣይኽእልኻ ይብሉ ክዛረቡ ሰባት ማለት እዩ ሕጂስ ካብኡ ክንልብም ኣለና መለበሚ እዩ ተጻሒፉልና ክንልብም ለባማት ክንከውን እዚ ከዓ ከምቲ ንሳቶም ነቲ እከይ ዝተመነዩ ንሕና እውን ምእንቲ ኸይንምነይ መለበሚ ክኾነና እዩ እዚ ተጻሒፉልና ዘሎ እቲ ህዝቢ ክበልዕን ክሰትን ተቐመጠ ክጻወትን ተንስአ ዝብል ከም ዝተጻሓፈ ከምቶም ገሊኣቶም መምለኽቲ ጣዖት ኣይትኹኑ እወ እስራኤል ኣብ በረኻ እንታይ ከም ዝገበረ መጽሓፍ ቅዱስ ዘንበበ ኩሉ ዝፈልጦ ታሪኽ እዩ ኣነ ኣይደግሞኒ
ማለት ኣብ ምድረ በዳ ኣብ በረኻ እንታይ ከም ዝገበሩ በሊዖም ሰትዮም እንደገና ካብ ግብፂ ዘውፁና ኣማልክቲ እዚኣቶም የሚሎም ንዓታቶም ክሰግዱ ከም ዝተስኡ መጽሓፍ ቅዱስ ይነግረና ማለት እዩ ድሕሪት መሊስ ኢልና ክሪኦ ከለና እቲ ሓቂ ግን ካብ ግብፂ ዘውፅኦም ኣምላኽ እቲ ጎይታ ሰራዊት ዝኾነ ያህዌ እዩ ቀልጢፎም ልቦም ከም ዝተገልበጠ ናብቶም ናብ ግብፂ ጣዖታት ከም ዝተመለሱ እዩ ዘርኤና በዚ ድማ ኣምላኽ ቁጥዑ ከም ዝተለዓለ እዩ ዘርኤና ሙሴ እውን ከም ዝተቆጥዐ እዩ ዘርኤና እዚ እንታይ ማለት እዩ ናብ ጣዖታት ተመሊሶም ካብቲ ህያው ኣምላኽ ገጾም ናበይ ናብ ጣዖታት መሊሶም እቲ ዝኸበደ ነገር እሱ እዩ እዚኣቶም እዮም እዚ ዝገበሩልና ካብ ትሕቲ ባርነት ዘውፁና ካብ ትሕቲ ባርነት ዘናገፉና እዚኣቶም እዮም ኢሎም ጣዖት ከም ዝሰርሑ ኣሮን ድማ ናይ ኩሎም ወርቂ ተቐቢሉ ከም ዝሰራሓሎም ማሕሲ ሰሪሑ ከም ልኽዎ ከም ዝዓደሞም መጽሓፍ ቅዱስ የርኤና ንዚ ድማ እግዚኣብሔር ከመይ ከም ዘቆጥዖ ኢና ንርኢ ስለዚ ኣብዚ እንታይ እዩ ዝዛረብ ካብቲ መንፈሳዊ ብልዒ በሊዕና ኢና ካብቲ መንፈሳዊ መስተ ሰቲና ኢና ካብቲ ኸውሒ እሱን ክርስቶስ እዩ ግን እግዚኣብሔር በቶም ዝበዝሑ ኣይተሓጎሰን ዘይተሓጎሰሉ ምኽንያት እንታይ እዩ ተይልና ናብ ጣዖት ምምላኽ ልቦም ስለ ዘዘንበለ ማለት እዩ ንኣምላኽ ካብቲ ዘይሕጉሶ ነገራት ሓደ እንታይ እዩ ኢልና ክርኢ ከለና ንጣዖታት ምምላኽ ማለት እዩ ኣምልኾት ንዘይግብኦም ጣዖታት ኣምልኾን ክብርን መሃብ እሱ ንኣምላኽ ካብቲ ዘቆጥዖን ዝጽየፎን ነገር እዩ እንተኾነ መብዛሕትኦም ኣምላኽ ኣይተሓጎሰን በኣታቶም ኣይተሓጎሰን ስለዚ ረሲኦም ኣብ በረኻ ተበቲኑ ተረፈ እዚ ኸኣ ከምቲ ንሳቶም ነቲ እከይ ዝተመነይዎ ንሕና እውን ምእንቲ ኸይንምነይ መለበሚ ኮነና እቲ ህዝቢ ክበልዕ ክሰቲ ተቐመጠ ክጻወት እውን ተንስአ ዝብል ከም ዝተጻሕፈ ከምቶም ገሊኣቶም መምለኽቲ ጣዖት ኣይትኾኑ ከምቲ ገሊኣቶም ዘመንዝሩ እሞ ብሓንቲ መዓልቲ 23,000 ዝሞቱ ኣይነመንዝር ከምቲ ገሊኣቶም ንእግዚኣብሔር ዝፈተንዎ እሞ በትማን ዝጠፍኡ ንክርስቶስ ኣይንፈትኖ ከምኡውን ከምቲ ገሊኣቶም ዝዕዘምዘሙ እሞ እቲ ዝቐዝፍ መልኣኽ ዘጥፍኦም ኣይንዕዘምዝም እዚ ኩሉ መለበሚ ክኸውን እዩ ዝበፅሖም ንዓና እቲ መወዳእታ ዘመናት ንዝረኸበና እውን ንተግሳጽ ክኾነና እዩ ዝተጻሕፈ ስለዚ ካብዚ ኢና ንመሃር እቲ ኣብ ብሉይ ኪዳን ዝሓለፍዎ ናይ እምነት ኣቦታት ካብ ግብፂ ዝወፁ ንሙሴ ክስዕብዎ ብደበናን ብማይን ዝተጠመቑ ባሕሪ ዝሓለፉ እሳቶም ዝኸድዎ መገዲ ንዓና ንትምህርትና እዩ ተጻሒፉ ካብኡ ክንመሃር ክንክእል ኣለና እዩ ዝብል መለበሚ ክኾነና እዩ ተጻሒፉ እሳቶም ዝኸድዎ መገድታት ኩሉ ከይንደግሞ ብትናታቶም መገዲ ከይንኸይድ መለበሚ ክኾነና እዩ ተጻሒፉ ከይንዕዘምዝም ናብ ጣዖታት ምምላኽ ከይንምለስ እዩ ዝብል ዘሎ ሐዋርያ ጳውሎስ ማለት እዩ ከምቲ ድማ ንእግዚኣብሔር ዝፈተንዎ እሞ በትማን ዝጠፍኡ ንክርስቶስ ኣይንፈትኖ ኣይንፈታተኖ ኢሉ ዝዛረብ ስለዚ ሐዋርያ ጳውሎስ ኣብዚ ዝነግረና ነገር እንታይ እዩ ንኣምላኽ ምፍትታን ከም ዘሎ ብተግባርን ብቓልን ንኣምላኽ ምፍትታን ከም ዘሎ እዩ ዝነግረና እስራኤላውያን ኣብ ምድረ በዳ ንኣምላኽ ዝፈታተኑ ዝነበሩ ህዝብታት ከም ዝነበሩ መጽሓፍ ቅዱስ ይነግረና እዩ ካብ ግብፂ ዝወፀ ህዝቢ ማለት እዩ እዚ ድማ እንታይ ዓይነት ሳዕቤን ኣብ ህይወቶም ኣብ መገዶም ከም ዘምፀ ድሕር ኢልና ተመሊስና ክነንብቦ ግድን እዩ ማለት እዩ ስለዚ ሐዋርያ ጳውሎስ እንታይ ክዛረብ ደልዩ ከምኡውን ከምቲ ገሊኣቶም ዝዕዘምዘሙ እሞ እቲ ዝቐዝፍ መልኣክ ዘጥፍኦም ኣይንዕዘምዝም معزمزمتي أي تخونو أزبل زلو معزمزام ما بقدم أملاخ قبول كم زي كونه بزخونن بزي كونن معزمزام واقع خمسة غفل
እዩ ሃዋርያ ጳውሎስ ዝነግረና ዘሎ ማለት እዩ እዚ ኩሉ መለበሚ ክኸውን እዩ ዝበፅሖም ንዓና እቲ መወዳእታ ዘመናት ንዝነረኸበና እውን ንተግሳጽ ክኾነና እዩ ዝተጻሕፈ ስለዚ እቲ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ ሰብ ክጾሮ ዘይክእል ፈተና ኣይበጽሐኩምን ኣምላኽ እሙን እዩ ስለዚ ካብ ዓቕምኹም ንንየው ክትፍተኑ ኣይሓድገኩምን እዩ ምጽዋሩ ምእንቲ ክትክእሉ ግና ምስቲ ፈተናኹም መዋጽኦ ገይሩልኩም ኣሎ ስለዚ ፍቁራተይ ካብ ምምላኽ ጣዖት ህደሙ እዝብል ካብ ምምላኽ ጣዖት ህደሙ ሃዋርያ ጳውሎስ ኣብዚ ዝተዛረቦ ነገር እንታይ እዩ ሰብ ክጾሮ ዘይክእል ፈተና ኣይበጽሐኩምን ኢሉ ንሰብ ቆሮንቶስ ብዛዕባ ናይ ብሉይ ኪዳን ኣመንቲ ተዛሪቡ እንደገና ንሰብ ቆሮንቶስ እንታይ እዩ ዝብሎም ዘሎ ሰብ ክጾሮ ዘይክእል ፈተና ኣይበጽሐኩምን እዩ ዝብል እስኻትኩም ዝተፈለይኩም ሰባት ኣይኮንኩምን ሰብ ክጾሮ ዘይክእል ፈተና ኣይኮነን በጽሕኩም ዘሎ ኣይበጽሐኩምን ኣምላኽ እሙን እዩ ስለዚ ካብ ዓቕምኹም ንንየው ክትፍተኑ ኣይሓድከኩምን እዩ بتتعالفوا زبالة فتنا بتتعالفوا زبالة نهيوت فتناتات نهيوت قعزوتات أملاغ أحد قاكومنيو كابتي تخلوون إلى عدد ما فتنو عشيش عيب لكومنيو يزوب لهم زلو عندنا سب كتعرو زيك الفتناتات يكونن بتعكم أملاغ جن مواطعو اللو مسؤول ما مواطعو كجبر الكوميو أيو نا إسرائيليان كاب جبت سوتو تعادة بزعبا فتنان مكران أم مجدي زبل عوون ستيون أبت مجدي تات زقوان فهم زنبرة أبت منفسا وقعزو زقوان فهم بزنبرة نجاراتهم زفتنو نيرو تعادة فتنا ناتاتهم زنبرة زبل عوون ستيون بزعبا منا خمس سلتشوم ما سلتشينا سجا يعيشنا زبل زرباتات أما أخلوهم يمينشوا زنبرة حدثيو اتخاله معزم زاميو مس موسى زنبرهم ركب معزم زام إذا حديو اتخاله إدما بزعبا دقهم يعزم زمونيرو بزعبا دقهم يعزم زمو زنبرو دقنا أبزم دربدا كترفيهم أبجبت خلنا تنترف معاشنا إلهم مستزاربو أملاك سمعوهم أملاك سلسمعهم حدا نجريلهم اتهم كتقفوهم زبالكمهم دقهم نتا تصفى استملأت مدرخ ورسواهم سخاتهم جن أبزغ الترفيهم إلهم اتمع زمزام مالتشو اجزي أبهر سنة أملاخيو منفساو قعزو أما قدي زقوانفهم بزنبره ورد دايب استفل عليه قبر ملستات يهبو نيرهم سلازي لما نسب قرنطوس زبلوم زلو هاريا باولوس اتتقبوه قبر ملسي نكريستوس زفتاتن ايخون ازبلوم تزبلوم كم تقلياتهم زمن زرمو بعنت معلتي إسران سلستن شع زموتو أين منزر كم تقلي آتوم نأجزي أبهر زفتن ومو بتمان زتفقون كريستوس أين فتنو أيو أتي آتوم نأجزي أبهر فتنو مو نحن رمان كريستوس أين فتنو أين فتاتنو أيو زبل زلو بتي ناهيوت قدناتات بتتعلفو فتنا ناهيوت فتنا نهيوت قدناتات تعلفو فتناتات كله نأملاخ أي تفتاتنو النابليو هواريا باولوس نسب قرنطوس زنقرم كم مملاخ تعوت ننبسهم حلو نأملاخ كم فتتان نكريستوس كم فتتان كابو وطو
أيون دابله نسب كورنثوس زنقرم يسوع كريستوس تمالن لومن نزل عالم هياويو هاريا باولوس سب كورنثوس بستفرالي عينت فتناتات كم زعلفو أي كعدن فتنا كم زلوهم ناي منفساوي هيوت ورد ديب كم زلوه منفساوي قالس كم زلوه هاريا باولوس أي ساعتون أبز منفساوي قالسن أبز منفساوي فتناتاتن جن እግዚአብሔር አምላክ ክርስቶስ ኢየሱስ መንፈስ ቅዱስ ኃይሊ መዋጽኦ ከም ዝገብር እዩ ዝነግሮም ወይ ከዓ እሳቶም ብትዝዓልፍዎ ፈተናታት ካብ ሰብ ዝተፈለየ ዘይኮነ ሰብ ክጾሮ ዘይክእል ፈተና ኣይበጽሐኩምን ሰብ ክጾሮ ዘይክእል ፈተና ኣይበጽሐኩምን ክትጾርዎ ትኽእሉ ኢኹም እቲ ዝበጽሐኩም ፈተና ጾርኩሞ ግን ኣብኡ ትነብሩ ኣይበሎም ተሸኪምኩሞ ጾር ኮይንኩም ክትነብሩ ኢኹም ክሳብ መወዳእታ ኢሉ 4 ነጥቢ ኣያቐመጠሎም ግን ሓደ ኢሉዎም ኣምላኽ እሙን እዩ ኢሉዎም ኣምላኽ እሙን እዩ ስለዚ ካብ ዓቕምኹም ንኔው ክትፍተኑ ኣይሓድገኩምን እዩ ኣምላኽ እሙን እዩ ካብ ዓቕምኹም ንኔው ክትፍተኑ ኣይሓድገኩምን እዩ ስለዚ ኣብ ፈተናኹም ኣምላኽ ኣሎ ካብ ዓቕምኹም ንላዕሊ ድማ ክትፍተኑ እቲ ህያው ዝኾነ ኣምላኽ እሙን ስለ ዝኾነ ኣይሓድገኩምን እዩ ስለዚ ኣምላኽ መዋጽኦ ክገብረልኩም እዩ ኣምላኽ ድማ መዋጽኦ ክገብር ከሎ ካብቲ መከራኹም ክዕርፈኩም እዩ እዩ ናይ ጳውሎስ መልእኽቲ ምጽዋር ምእንቲ ክትክእሉ ግና ምስቲ ፈተናኹም መዋጽኦ ገይሩልኩም ኣሎ ምጽዋር ክትክእሉ ምስቲ ፈተናኹም መዋጽኦ ገይሩልኩም ኣሎ መን ኣምላኽ እዩ ስለዚ ነቲ መከራኹም ክትጻወርዎ ትኽእሉ ኢኹም ኣምላኽ ድማ እሙን እዩ ገጽኩም ናብ ኣምላኽ ግበሩ እስኻትኩም ኣመንቲ ኢኹም ናብ ካልእ ገጽኩም ኣይትኺዱ እዩ ዝብሎም ዘሎ ጣዖታት መምለኺ ኣይትኹኑ ኣብ ቀዳማይ ነገሥት እንሪኦ ኣብ 18 ኣብ 19 ከባቢ ኣካዝያስ ዝበሃል ንጉስ ካብ ሰገነት ወዲቑ ምስ ተሰባበረን ምስ ሓመመን ንቶም ናቱ ሓለውቲ ዝነበሩ ናብ ጥቕኦም ዝነበረት ሃገር እዩ ሰዲድዎም ሰደደሎም ምኽንያት እንታይ እዩ ካብቲ ዝሓመምክዎ ሕማም ይድህንዴ ወይስ يحوي ويس كموتي كدهندي كحوي ده ويس حويت كركب ده ويس كموتي نا فلسطيناوያን አማልክት ሰዲዶ አቃሮን ዝበሃል አምላኽ ቦኤል ዘብል ዝተባሃለ ናይ ሃመማ አምላኽ ዝበሃል ናብኡ ሰዲዶም ከመውት ደ ወይስ بهوت كنبري ኤልያስ መንፈስ አምላኽ ተመሪሁ አመገዲ ንቶም መልእክተኛታት ምስተጓነፎም ሓው ካብ ሰማይ ወሪዱ ዝበልዓሎም ምኽንያት ሓደ እዚዩ ልማድ ናይ እስራኤል አምላኽ እግዚአብሔር አሎ እንደገና ናይ ጎረባብቲ አማልክት ሎ ናብቶም ጎረባብቲ አማልክቲ ናብኦም ይኸዱ ነይሮም እንታይ ደልዩ እቲ ንጉስ ፈውስ ደልዩ ኤልያስ ወኤልሳ እንታ ኤልያስ እንታ ከም ዝተዛረቦ ንፈልጢና ካብታ ዝወፃኸየ ዓራት ኣይትወርድን ኢልዎ ልክዕ ድማ ናይቲ ዘበነቲ ሰባት ከምዚ ዓይነት ልማድ ነይርዎም ናይ ኣሕዛብ ኣማልክቲ
አጋንንት እዮም ኢሉ ዝዛረብ በቲ አጋንንታው መንፈስ ዝሰርሑ ዝተፈላለዩ ናይ ጥንቆላን ናይ አስማት ሞራ ዝገልጹ አይነት አሰራራሃ ኣብቲ ከተሞኦም ነይሩ ስለዚ ከም ልማድ ናብቲ ዝለመድዎ ከይምለሱ ንአምላኽ እንደገና ከይፈታተንዎ ንኢየሱስ ክርስቶስ እንደገና ከይፈታተንዎ መምለኽቲ ጣዖት ከይኮኑ ክርስቶስም ክንስዕቢና ጣዖትም ክንክተሊና ዝብል አተዓሳስባ ኣብ ልቦም ከይሓድር ሐዋርያ ጳውሎስ አጽኒዑ ክመኽሮም ኢና ንርኢ ምስቲ መከራኹም አምላኽ መዋጽኦ ገብረልኩም እዩ ካብቲ ትኽእልዎን ላዕል ድማ ኣይትፍተኑን ኢኹም ፈተና ኣለኩም እወ ካብቲ ትኽእልዎን ላዕል ግን ክትፍተኑ አምላኽ ኣይሓድገኩምን እዩ ካብቲ ትጻወርዎን ላዕሊ አምላኽ ኣይሓድገኩምን እዩ መዋጽኦ ክገብረልኩም እዩ አዮ አምላኽ መፍትሒ ክህበኩም እዩ ብትተሓልፍዎ ዘበለ መገዲ ሁሉ እግዚአብሔር መዋጽኦ ኣለዎ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ስለዚ እንታይ ክብሎም ደልዩ ንእግዚአብሔር ዝፈተንዎ እሞ ባትማን ዝጠፍኡ ንክርስቶስ ኣይንፈትኖ ኣይንፈታተኖ እዩ ናብ ጣዖታት ድማ ገጽኩም ኣይትምለሱ እዩ እቲ ቀንዲ ነገር ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ቀዳማይ ዮሐንስ ምዕራፍ 5 ቁጥሪ 21 ቀዳማይ ዮሐንስ ከምዚ ይብል ኢየሱስ ክርስቶስ ሐቀኛ አምላኽና ናይ ዘለዓለም ሕይወትን እዩ ደቀ ኢሉ ዮሐንስ ንሕይወትኩም እሲ ንነብስኩም እሲ ካብ ጣዖት ሓልዋ ኢየሱስ ክርስቶስ ሐቀኛ አምላኽን ናይ ዘለዓለም ሕይወት እዩ ስለዚ ካብ ጣዖታት ተሓለው ካብ ጣዖታት ረሃቁ ሐዋርያት ከምዚ ዓይነት ዝኣመሰለ መልእኽቲ ነይርዎም ኣብቲ ግዜቲ ሕጂ እውን የድልየና እዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ እወ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ኢየሱስ ክርስቶስ ንሱ ሐቀኛ አምላኽ በይኑ ክምለኽ ዝደሊ ንሱ ናይ ዘለዓለም ሕይወት ዝኾነ ጎይታ ሕይወት እቲ ቃል ስጋ ኮይኑ ዝተገለጸ ኢየሱስ ክርስቶስ እዩ እሱ ድማ ሐቀኛ አምላኽን ናይ ዘለዓለም ሕይወትን እዩ ስለዚ ክብሪ ክወስድ ይደልዩ ስለዚ አምልኾ በይኑ ክወስድ ይደልዩ ክእለቱ ሓይሉ ኣብ ሕይወትና ኣብ መከራና ኣብ ጸገምና ኣብ ትናሓልፈሉ መገድታት ኩሉ ሓይሉ ኸርእየና ሓይሉ ክገልጸልና ይደልዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ መከራ ወይ ዝተፈላለዩ ፈተናታት ክመጽእ ከሎ it's good opportunity እዚ ዘገርም እዩ ናይ እግዚአብሔር አሰራርሓ ከምኡ እዩ it's good opportunity ሓይለ አምላኽ እንሪኤሉ ጸጋ አምላኽ ዝግለጸሉ ክእለት አምላኽ ክንክዕዶ ዘይንኽእል ኣብ ልብና ተሓቲሙ ዝተርፍ ትእምርትን ተኣምራትን ዝገብረሉ ኣብቲ ናይ ጸበባ ኣብቲ ናይ መከራ ኣብቲ ናይ ጭንቂ ግዜ ሓይለ አምላኽ ኣብኡ ዝግለጽ እሱ መጽሐፍ ቅዱስ ዝነግረና ካልእ ነገር የብሉን ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ መከራ ወይ ዝተፈላለዩ ጸገማት ክመጽእ ከሎ ሰብ ኣቋራጭ ተደልዩ ሓይለ አምላኽ ክርኢ ኣይክእልን እዩ ምጽንናዕ አምላኽ ክርኢ ኣይክእልን እዩ ኦሬዲ ኤግዚት ገይሩ እዚ ዘርኤና ሓይለ አምላኽ
ክትሪኡ ተደሊኹም እዝብል መዋጽኦ እንታይ ዓይነት መገዲ ከም ዘለዎ ክትሪኡ ተደሊኹም ምስ ኣምላኽ ኩኑ ኣይትዕዘምዝሙ ምስ ክርስቶስ ወግኑ ወገንተኛነትኩም ምስ ክርስቶስ ይኹን ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ኣምላኽ እሙን እዩ ሰብ ክጾሮ ዘይክእል ፈተና ኣይበጽሓኩምን ኣምላኽ እሙን እዩ ስለዚ ካብ ዓቕምኹም ንኔው ክትፍተኑ ኣይሓድገኩምን እዩ ምጽዋሩ ምእንቲ ክትክእሉ ግና ምስቲ ፈተናኹም መዋጽኦ ገይሩልኩም ኣሎ ስለዚ ፍቁራተይ ካብ ምምላኽ ጣዖት ህደሙ ካብ ምምላኽ ጣዖት ህደሙ ንሱ መዋጽኦ ኣለዎ ንሱ መገዲ ኣለዎ ንሱ ሓይሊ ኣለዎ ንሱ ዘለዓለማዊ ዝኾነ ኣምላኽ እዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ኩላቶም ቁጥሪ 3 ኩላቶም ከዓ ሓደ መንፈሳዊ ምግቢ በልዑ ቁጥሪ 4 ኩላቶም እውን ሓደ መንፈሳዊ መስተ ሰተዩ ብዛዕባ ናይ ካብ ግብጽ ዝወፁ እስራኤላውያን ክዛረብ ከሎ ከመይ ካብቲ ስዕቦም ዝነበረ መንፈሳዊ ከውሒ ሰትዮም እዮም እቲ ከውሒ እቲ ከዓ ክርስቶስ እዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ እቲ መንፈሳዊ ከውሒ ሕልፍ ሕልፍ ኢልና ካብ መጽሓፍ ቅዱስ ክርአና ዘጸአት ምዕራፍ 17 ቁጥሪ 6 እነሆ ኣነ ኣብኡ ኣብ ቅድሜኻ ኣብ ልዕሊ ከውሒ ሖሬብ ደው ክብሌ ነቲ ከውሒ ከዓ ክትወቅዑ ኢኻ ነቶም ህዝቢ ዘስቲ ማይ ድማ ካብኡ ክወፅኡ በሎ ሙሴ ድማ ኣብ ቅድሚ ዓበይቲ እስራኤል ከምኡ ገበረ እቲ ከውሒ ክርስቶስ እዩ ምሳሌያዊ ኣብ ብሉይ ኪዳን ጽላል ስለ ዝነበረ እቲ ከውሒ ክርስቶስ እዩ ካብኡ ፈልፊሉ እዩ መዝሙረ ዳዊት 78 ቁጥሪ 15 ኣብ በረኻ ንኸውሒ ጨደዶ ከም ካብ ዓሚቕ ባሕሪ እውን ብዙሕ ኣስትዮም ከም ካብ ዓሚቕ ባሕሪ እውን ብዙሕ ኣስትዮም ነቲ ኸውሒ ጨደዶ ዘሁልቅ 11 እንታይ ይብል ሙሴ ድማ ኢሉ ኣልዒሉ ነቲ ኸውሒ ብበትሩ ክልተ ሰዓውቕዑ ብዙሕ ማይ ከዓ ወፀ እቲ ኣኼባን ከብቶምን ሰተዩ መዝሙረ ዳዊት 141 ከውሒ ኸፈተ እሞ ማያት ፈልፈለ ወሓዚ ብንቁፅ ቦታ ወሓዘ ከውሒ ኸፈተ እሞ ማያት ፈልፈለ ወሓዚ ብንቁፅ ቦታ ወሓዘ ይብለና ዮሐንስ ወንጌል ምዕራፍ 7 ቁጥሪ 37 በታ ዳሕረይቲ ዓባይ መዓልቲ በዓል ኢየሱስ ደው ኢሉ ጨደረ በለውን ዝመጽእ እንተሎ ናባይ ይምጻእ እሞ ይስተይ ኢሉ እዛ ክፍሊ እዚኣ ብዛዕባ ናይ መንፈስ ቅዱስ ምውራድ እዩ በኢየሱስ ክርስቶስ ዝኣመነ እቲ ማይ ህይወት ካብ ከብዱ ከም ዝፍልፍል ዝተዛረበላ ክፍሊ እያ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ስለዚ ኢየሱስ ክርስቶስ ካብቲ ብልዒ በሊዕኹም ካብቲ ድማ ማይ ሰቲኹም ዝብሎም ዝነበረ ሐዋርያ ጳውሎስ ብዛዕባ ክርስቶስ ዝተነገረ ትንቢታት ሕጂ ግን ኣብ ፍጻመ ኣለና ኢየሱስ ክርስቶስ ብስጋ ተገሊጹ እዩ ንሞት ስዒሩ ኣብ የማን ኣቡኡ ተቐሚጡ እዩ መንፈስ ቅዱስ ድማ በዓል 50 ወሪዱ እዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው ከም ዝኾነ መንፈስ ቅዱስ ኣብ ልብና ሓዲሩ ይምስክረልና እዩ ኢየሱስ ክርስቶስ ንሱ ሕያው እዩ ኢየሱስ ክርስቶስ ንሱ ሓቀኛ ኣምላኽን ናይ ዘለዓለም ህይወትን እዩ ዮሐንስ ወንጌል ምዕራፍ 4 ቁጥሪ 14 እዚ ካብቲ ኣነ ዝህቦ ማይ ሰቲ ግና
أنا زهبو ماي أبقو نزل عالم هيوت زفلفل عيني ماي كخون ينبر نزل عالم أيس أمنيو يوحنا سونجيل 4:10 يسوس دما هياب أملاخ أتي أستيني زبلك زلو من مخانو أنت تفلتس نسخ قدام لمن كيونيركي نسخة ما هيوت ما هبك نيرو إلو ملس الله بيت إساياس معراف 4 شمونتن كسر إسران حادن مدربدا كمرحوم كله أيسمون ماي كاب كوحي أو حزلهم كوحي سنتيقو ماي أفلفله داويد سمانان شعاتن مزمور داويد كاب 10 شعات حساب إسرا نساتهم إلو أملاخسي أبرها دخون مع الدخسر يخيليو إنه ما يكسع زفلفل وهذا خساب زو حزس نغوحي وقعو جناخ انجراون كهب ويس نزبو سقا كمهزودو يخيل إيو إلوم نأملاخ حاميوو نأملاخ أمدر بدا حاميوو أيبل يسوس كريستوس تمالن لومن نزل عالم هياويو نسو هياون زل عالماون صادق انزخونا غويتا يسوس كريستوس نسو نايزل عالم هيوت نسو زل عالماو أملاخ نسو زل عالماو غويتا نسو زل عالماو نغوس حواريا باولوس كاب بلوي كيدان كاب امنت أبوتات أمدر بدا زترفو كاب أمتيو نحدش كيدان سبات كزارب كله نتمرتنايو تتعيفو بؤو نخنلبم سلازي اتمنفساو قعزونا بكريستوس إيسوس النغدو منفساو قعزو حدا نغريز نغرنا يسوس كريستوس أب يوحنس ونجيل 10 أب عالم كلهم مكرا عليكم أنا جن سعيريو إلو يسوس كريستوس أب يوحنس ونجيل 10 تغتصلخلو كم زيرو كاب عالم كتوصوم زي كونس كاب عالم كتحلوهم المنه كاللخو بزعبا زياتهم تراي كونن بقالهم نزامنو نحنا بقالو إنا آميننا بتومنا هواريات سبكتنا آميننا سلازي اتتصفى نغلاتنا مولي مالتو كابت انتي كساب زي العالم استتصفى نزامنو كله هياو كوينو زنبريو يسوس كريستوس تمالن لومن نزل عالم هياويو سلازي بستفلالي فتناتات بنا هيوت فتناتات تعالفو بنا براكم تعالفو بتعنا ببيتسب بدقهم بحداركم بستفلالي مقدتات بسرع مسآن تعالفو يسوس كريستوس تمالن لومن نزل عالم هياويو نسو عيلوتن مكراهم حيل أملاخ زقلت اللو مقديو مكراهم حيل أملاخ التريقلو مقديو مكراهم حيل أملاخ التريقلو قدناتاتو يسوس كريستوس تمالن لومن نزل عالم هياويو أب نقراتكم كله نعواب تسعبولو زبلا كله بتتعالفولو مقد كله بتمتعبو زخونكم نقرات كله يسوس كريستوس مقد خفيتو كوتاكم يو مواتعو كقبرلكم يو يسوس كريستوس تمالن لومي نزل عالم هياويو هو نسو حقنيا أملاخن نايزل عالم هيواتنيو مواتعو لو يسوس كريستوس مقد لو يسوس كريستوس كما يكمزو تعاكا يفلتو يسوس كريستوس كما يكمزو تعاكا يفلتو يسوس كريستوس كما يكمزو ساقركا يفلتو يسوس كريستوس مقد لو هو يسوس كريستوس قدناتات اللو السوخ مرحكا خلو بيمانم بتسقام انداخب كبه ببرهان اندامره عبتي زعاسبو سناي قدنا كبتحكايو عبتي زمدبو بوتا كبتحكايو يسوس كريستوس تمالن لومن نزل عالم هياويو حجي تعالفو ناهيوت قدناتات ناهيوت فتناتات نابو ايتدهبو
ناب كريستوس يسوس رايو شعو نجاراتكم قلليو شعو نجاراتكم كفوكسيو شعو قبل عليهم كودغيو يسوس كريستوس تمالن لومن نزل عالم هياويو نسو حقنيا أملاخن نايزل عالم هيوتن إيو كريستوس نسو حيالي كل زخيل قويتايو نسو زل عالماون تارقن زخونة زل عالماون نقوسيو عب كل نقرات إلو كزرقح زخيل زرقحو خدهز الزخيل زرقحو كفوز زخيل زرقحو كاب مكرا عزق تغوت زخيل إيسوس كريستوس نسو اتحقنيا دانيا نسو من إيسوس كريستوس إيسوس كريستوس تمالن لومن نزل عالم هياويو هو اسو زساغر قويتايو عبزت لببكم زرهو قويتايو مرحو زلوو زرهو قويتايو نسو هياو نقوسيو سلازي دقينو هاريو يوحنس كابت آوتات تعلو إيسوس كريستوس حقنيا أملاخن نايسل عالم هيوتنيو سلازي عملغو سجدت كبري وداسي نعوز قبو إيسوس كريستوس نزل عالم هياويو اتياتهم بسرقلا اتياتهم بفرس يمكعو نحناقن بأملاغنا شم نمكح إيسوس كريستوس تمالن لومن نزل عالم هياويو نسو مدحنيو نسو يناقفيو نسو معسرتي يقرطيو نسو يتنانعيو من إيسوس كريستوس اتهياو قويتا نزت أما أزا ستي كم منفسو زت اقب كاب تقو زت اقب إيسوس كريستوس ترايو اتحقنيا منفساو بلعي اتحقنيا منفساو مسته اتحقنيا منفساو عرفتي كاب كريستوس إيسوس ترايو زركب آمين يسوس كريستوس تمالن لومن نزل عالم هياويو فقراتي سلازي فقراتي كم ملاخ تعوت هدمو كابو رحقو يسوس كريستوس نسو حقنيا أملاخن نايزل عالم هيوتني إيدو قفحو قويتا نسرائيل عم مدربدا ليتي ببرهان قدرما بدبنا صلال زمرع قويتا حجوان كريستوس بمنفس مساخلو يسوس كريستوس تمالن لو من نزل عالم هياويو بينها ايكون كان بينغي ايكون كن يسوس كريستوس مساخايو يسوس كريستوس مساخيو او نسو هياويو اب اوتراي توكل توكلتها اب اوغبر توكلتخي اب كريستوس غبري يسوس كريستوس تمالن لومن نزل عالم هياويو نسو زامنا يوغويتا هياويو زل عالماويو صادق غويتايو ناي نغرات كله مفتحي اب ايدو كفتحو دما يسوس كريستوس تمالن لومن نزل عالم هياو امين كنصلينا يسوس كريستوس نايزل عالم غويتا حقنيا املاخ نايزل عالم هيوت زغونكا غويتا كابزل عالم نزل عالم كبرن هبكا حيال املاخ ام مكراتاتن ابصغمن كله حيلها سلازغلصلو نا حيلها مغلصي سلازخونه نغرات كله قدوس يسوس حيلها زغلصلو شمكا لعل زبللو سلازخونه نمسغنكا لنا هياونتكا منفس قدوس حيلي نزيز الدامج وزبله كله يسوس كريستوس عوشتن ابدغن زلو اب هيوتهم حيلها يغلص بتزعل فلو زبله كله اتنات كايد يحلف كبرن مسغانان وداسن املغون نعغان هبكالنا كبر تمسغن امين